በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አስተፋላለይ ኸባቢታት ኮይንኩም ነዚ ናይ ጎይታናን መድኃኒናን ኢየሱስ ክርስቶስ ናይ ስቅለት በዓል መልእክቲ ተከታተሉ ብምልኡኹም ካብ እግዚአብሔር አባና ካብ ጎይታናን መድኃኒናን ኢየሱስ ክርስቶስ ጸጋን ሰላምን ንዓኻትኩም ይኹን። ለማዓንቲ ከምና እግዚአብሔር ፍቃድ ብዛዕባ ስቅለት ጎይታናን መድኃኒናን ኢየሱስ ክርስቶስ ሓደ ካብ መጽሐፍ ቅዱስ ክፍሊ አልዒልና ክንርኢና እግዚአብሔር ምስኩላህና ይኹን። ዮሐንስ ወንጌል ምዕራፍ 19 ካብ ቁጽሪ 28 ከም ዝብል ድሕርዚ ኢየሱስ ኩሉ ከምዝ ተፈጸመ ፈሊጡ እቲ ጽሑፍ ምእንቲ ክፍጽም ጸማእኹ በለ። ኣብኡ መጺጽ ዝመልአ ኣቕሓ ነበረ። ሽዑ መጺጽ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ። ኢየሱስ ከዓ ነቲ መጺጽ ምስ ተዓመ ተፈጸመ በለ። ርእሱ ኣድነነ ነብሱ እውን ወጸት ይብል። ክብርን አምላኽናን እግዚአብሔር ይኹን። ናይ ለማዓንቲ ናይ ትምህርታዊ ርእሲ ተፈጸመ ዝብል ቃል እዩ። ዓርቢ ስቅለት ኣብ ክርስቲያናዊ ህይወት ፍሉይ ዕለት እዩ። እዚ ዕለት ጎይታናን መድኃኒናን ኢየሱስ ክርስቶስ ስለ ደቂ ሰባት ዋጋ ዝኸፈለሉ መዓልቲ እንዝክረሉ መዓልቲ እዩ ማለት እዩ። ዓርቢ ስቅለት ንክርስቲያን መዓልቲ ሓዘን ጥራሕ ዘይኮነሲ መዓልቲ ድሕነቱ እውን እዩ። ናይ ድሕነቱና መዓልቲ ምሕረት እግዚአብሔር ነስተማቀረሉ መዓልቲ ረድኤት አምላኽ ነስተማቀረሉ መዓልቲ ከምኡ ድማ ጸጋ እግዚአብሔር ነጣዓመሉ መዓልቲ እዩ ማለት እዩ። ብዙሕ ግዜ ዓመት ብዛዕባ ዓርብ ስቅለት ሰባት ክሓስቡ ከለው ሓዘን ከምኡ እውን ጭንቂ ከምኡ እውን ዝተፈላለዩ አሉታዊ ዝኾኑ ነገራት ከንጸባርቁ ምርኣይ ልሙድ እዩ። እቲ ዓብይ ነገር ክርድአና ዝግብኦ ግን ዓርብ ስቅለት ጸጋ እግዚአብሔር ዝረኸብናሉ መዓልቲ እዩ። ጸጋ እግዚአብሔር ንዘይግብኦ ዝወሃብ ፍሉይ በረኸት እዩ። ንሓጢአተኛ ንዓመፀኛ ንእግዚአብሔር ንዝሕዝን ሰብ ዝወሃብ ፍሉይ በረኸት እዩ። ስለዚ ዓርብ ስቅለት ጸጋ እግዚአብሔር ብምልአት ዝረአናሉ ጸጋ እግዚአብሔር ብምልአት ናባና ዝቀረበሉ መዓልቲ ከምኡ ድማ ምድሓና ዝተበሰረሉ መዓልቲ እዩ። መዓልቲ ሓዘን ጥራሕ ኣይኮነን። ስለዚ ዓርብ ስቅለት ክነስታውስ ከለና ረድኤት አምላኽ ምሕረት አምላኽ ፍቅሪ አምላኽ ኢና ነስተማቀር ማለት እዩ። ከምቲ ኣብ መጽሐፍ ቅዱስ ክፍሊ ቆላሲስ ምዕራፍ 1 ቁጽሪ 13 ንሱ ካብ ናይ ጸልማት ስልጣን አውጻና ናብታ መንግስቲ ፍቁር ወዱ እውን ኣእተወና ይብል። ኦኬ ናይ እግዚአብሔር ቃል ታይ ዝብለና ክርስቶስ ኢየሱስ ናፍቲ እግዚአብሔር ዘዳለዎ ቀዳማዊ ክብርና ከምዘእተወና ከምዝመለሰና እዩ ዝናገር ማለት እዩ። እንድሕር ደኣ መሊሱና ወይ ከዓ እትዩና ዝብል ኮይኑ ወፂና ከምዝነበርና እዩ ዘዘኻኽር ማለት እዩ። ኣብ ኦሪት ዘፍጥረት ምዕራፍ 3 ንዝክሮ ሓደ ዓብይ ነገር ኣሎ። ኣብ ኦሪት ዘፍጥረት ምዕራፍ 3 ነገራት ንርኢ።